መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሕቡራት መንግስታት ኣሜሪካ ናብ ሎሚ ኣብ ዘውግሐ ለይቲ ብኣቆጻጽራ ኢራን ሰዓት 2:30 ኣብ ልዕሊ ሰለስተ ናይ ኒውክሌር ንቑጣታት ኢራን ደብዳብ ፈጺማ። ኣሜሪካ ኣብ ፈርዶው፣ ናታንዝን ኢስፋሃንን ዝበሃሉ መደበራት ኒውክሌር ኢራን ከም B-2 ዝዓይነተን ዝተራቐቓ ነፈርቲ ኲናት ኣቢላ እያ ነቲ ንቑጣታት ኒውክሌር ኢራን ኣጥቂዓ። ትራምፕ ኣቐዲሙ መጠንቀቕታ ሂቡ፣ ግን ከኣ ንኽልተ ሳምንታት ክዕገስ ምዃኑ እኳ ይገልጽ እንተነበረ፣ ሎሚ ለይቲ ግን ሃንደበታዊ መጥቃዕቲ ኣብ ልዕሊ ኢራን ክውሰድ ኣዚዙ። መራሒ ኣሜሪካ ዶናልድ ትራምፕ ድሕሪ እቲ መጥቃዕቲ ከምዚ ክብል መግለጺ ሂቡ። ሎሚ ንመላእ ዓለም ዘመሓላልፎ መልእኽቲ፣ ኣብ ልዕሊ ኢራን ብዝወሰድናዮ መጥቃዕቲ ኣቢልና ዓቢ ወተሃደራዊ ዓወት ሓፊስና ኣለና። እቶም ዩራን ዝፍረየሎም መደበራት ኢራን ሙሉእ ብሙሉእ ዓንዮም ኣለዉ። ኣብ መደበራት ፈርዶው፣ ናታንዝን ኢስፋሃንን ዘካየድናዮም መጥቃዕትታት ዕዉታት ነይሮም። ኢራን ናብ ሰላማዊ መገዲ ክትምለስ ኣለዋ፣ ከምኡ እንተዘይገይራ ግን ንመጻኢ ክትቅጻዕ እያ። ንዝሓለፉ 40 ዓመታት ኢራን ሞት ንኣሜሪካ፣ ሞት ንእስራኤል እናበለት እያ ክትፍክር ጸኒሓ። ንህዝብና ኣብ ምቕታል ነይራ፣ ኣእጋሮምን ኣእዳዎምን ብቦምባታት ቆሪጻ። ንሱ እዩ ነይሩ ፍሉይ ክእለታ። 1000 ዜጋታትና ከሲርና ኢና። ኣማኢት ኣሽሓት ኣብ ማእከላይ ምብራቕን ኣብ መላእ ዓለምን ብናይ ኢራን ቀጥታዊ ተሳትፎ ህይወቶም ስኢኖም፣ ገሊኦም ብኢራናዊ ጀነራል ሱሌማኒ ዝተቐትሉ እዮም። ካብ ነዊሕ እዋን ዝጸንሐ መርገጺየይ ንኢራን ብኸምዚ ክዕገሳን እቲ ኩነታት ከምዚ ኢሉ ክቕጽል ስቕ ኢለ ክዕዘብ ከም ዘይኮንኩን እዩ። ክቡራት ተኸታተልትና፣ መራሒ እስራኤል ቤንያሚን ናታንያሁ ብወገኑ ነቲ ኣሜሪካ ኣብ ልዕሊ ኢራን ዘካየደቶ መጥቃዕቲ ብምንኣድ ታሪኻዊ ፍጻመ ክብል ገሊጽዎ። ብዘይካዚ እስራኤልን ኣሜሪካን ፈጺሙ ዘይንቕነቕን ዘይስበርን ጥምረት ከም ዘለወን ሓቢሩ። ኢራን ኣሜሪካ ብቐጥታ ኣብ ጉዳይ ሃገራን እስራኤልን ጣልቃ እንተኣትያ ዝኸፍአ ነገር ክፍጠር ከም ዝኾነ እያ ከተጠንቅቕ ጸኒሓ። ኣብ ልዕሊ ኣብ ማእከላይ ምብራቕ ዝርከብ ናይ ኣሜሪካ ንቑጣታትን ኣብ ልዕሊተን ካልኦት ንእስራኤል ደገፍ ዝህባ መሓዙት ሃገራትን እውን ከተጥቅዕ ምዃና ገሊጻ ነይራ። መንግስቲ ኢራን ብመንግስታዊት መደበር ቴሌቪዥኑ ኣቢሉ ኣሜሪካ ከምቲ ንሳ ትገልጾ ዘላ ዓይነት ዕንወት ኣየውረደትን፣ ናይቲ ዘካየደቶ መጥቃዕቲ ግን መቕጻዕቲ ክትቅበል እያ ኢሉ። ብዘይካዚ ኢራን ነቲ መጥቃዕቲ ዘይሕጋዊ ክትብል ኮኒናቶ። ዓለም ለኸ በዓል ስልጣን ኣቶማዊ ጸዓት ክሳብ ሕጂ ኣብቲ ከባቢ ኣቶሚካዊ ብከላ ከም ዘይተራእየ ይገልጽ። ውድብ ሕቡራት ሃገራት፣ ኣውሮጳዊ ሕብረት፣ ዓባይ ብሪጣንያ፣ ጃፓንን ካልኦትን ተጻብኦታት ደው ክብል ይጽውዑ ኣለዉ። ኣብ ውሽጢ ሕቡራት መንግስታት ኣሜሪካ እቲ ስምዒት ዝተፈራረቐ እዩ ዘሎ። ሰልፊ ሪፐብሊካን ንውሳነ ትራምፕ ይድግፉ፣ ዲሞክራትን ገለ ሪፐብሊካንን ከኣ እቲ ውሳነ ቅዋማዊ ኣይነበረን ብምባል ዘይዕጉብነቶም ይገልጹ። እስራኤል ሎሚ እውን ቤት ትምህርትታትን ናይ ስራሕ ቦታታትን ዕጹዋት ክኾኑ ወሲና ኣላ። ሎሚ ረፋድ ኣብ ከተማ ተል ኣቪቭ ናይ ተጠንቀቕ መለኸት ይስማዕ ነይሩ። ኢራን እውን ናብ እስራኤል ከምቲ ልሙድ ሚሳይላት ኣወንጪፋ ኣላ። ፎርዶ ካብ ቴህራን ንደቡብ ኣብ ዝርከብ ኣኽራን ተሓቢኡ ዝርከብ ኮይኑ፣ ካብቲ ንዓባይ ብሪጣንያን ፈረንሳን ዘራኽብ መትረብ ታንለር ዝዓሞቐ ትሕቲ ምድሪ ምዃኑ ይእመን። ፎርዶ ኣብ ትሕቲ መሬት ብምህላዉ፣ እስራኤል ብመንገዲ ዘለዋ ኣጽዋር ክትሃርሞ ኣጸጊምዋ ጸኒሑ። ኣሜሪካ ግን በቲ ባንከር ባስተር ዝበሃል ቦምባኣ ገይራ ክትሃርሞ ከም እትኽእል ክግለጽ ቀንዩ። እቲ ኣሜሪካ ዘፍረየቶ ቦምባ GBU 57 ማሲቭ ኦርደናንስ ፐነትሬተር ይበሃል። 13,000 ኪሎ ግራም ዝምዘን ኮይኑ፣ ቅድሚ ምፍንጃሩ ኣስታት 18 ሜትሮ ኮንክሪት ወይ 61 ሜትሮ መሬት ሰርሲሩ ክኣቱ ከም ዝኽእል ክኢላታት ይገልጹ። ገለርያ ፎርዶ ካብ 80 ክሳብ 90 ሜትሮ ዑምቀት ክህልዎ ከም ዝኽእል ይግመት። ስለዚ እቲ ኣሜሪካ ዓጢቓቶ ዘላ ቦምባ ክበጽሖ ከም ዝኽእል ውሕስነት የለን። ዛጊት ዝሓሸ ዘሎ ተፈንጃሪ ቦምባ ግን ንሱ እዩ። ሰበስልጣን ኣሜሪካ ኣብዚ ሕጂ ዝተኻየደ መጥቃዕትታት MOP ከም ዝተጠቕሙን ክልተ ዕላማታት ከም ዝሃረሙን ይገልጹ። ኢራን ምስ እስራኤል ዝገበረቶ ናይ መወዳእታ ዙርያ ውግእ ካብ ዝጅመር ልዕሊ 200 ሰባት ከም ዝተቐትሉን ልዕሊ 1200 ድማ ከም ዝቖሰሉን ትገልጽ። እዚ ከምዚ ኢሉ እንከሎ፣ እስራኤል ድሕሪ እቲ ኣሜሪካ ኣብ ልዕሊ ቀንዲ ኒኩለሳዊ ቦታታት ኢራን ዘካየደቶ መጥቃዕቲ ሓይሊ ጸጥታኣ ትውስኽ ኣላ። ክኢላታት ከም ዝገልጽዎ፣ ኢራን ኣብ ቀረባ ሕነ ናይ ምፍዳይ ስጉምቲ ክትፍጽም ትኽእል እያ። ኣሜሪካ ኣብ ባሕሬን፣ ግብጺ፣ ዒራቕ፣ ዮርዳኖስ፣ ኩዌት፣ ቀጠር፣ ስዑድ ዓረብን ሕቡራት ኢማራት ዓረብን ሓዊሱ ብውሕዱ ኣብ 19 ዞባታት ማእከላይ ምብራቕ ወተሃደራዊ ንጥፈታት ኣለዋ። ሓደ ካብቶም ኣውራ ዕላማታት ኢራን ክኸውን ዝኽእል እቲ ኣብ ባሕሬን ዝርከብ ሓይሊ ባሕሪ ኣሜሪካ እዩ። ብተወሳኺ ንወሽመጥ ፋርስ ምስ ህንዳዊ ውቅያኖስ ዘራኽብን 30 ሚእታዊት ቀረብ ነዳዲ ዓለም ብኡ ኣቢሉ ከም ዝሓልፍን ብመጻብቦ ሆርሙዝ ዝፍለጥ ወሳኒ መስመር መራኽብ ዕላማ ክትገብር ትኽእል እያ። ንዕዳጋታት ዓለም ምርግጋእ ዝፈጥር መስመራት ባሕሪ እውን ከተጥቅዕ ተኽእሎታት ኣሎ። ንኣሜሪካ ይሕግዛ ኣለዋ ንዝበለተን ኣብ ጥቓኣ ዝርከባ ሃገራት እውን ዕላማ ክትገብረን ትኽእል እያ። በዚ ምኽንያት እቲ ኲናት ናብ መላእ እቲ ዞባ ክዝርጋሕ ይኽእል እዩ። እቲ ብኢራን ዝድገፍ ኣብ የመን ዝርከብ ሑቲ ዝተባህለ ዕጡቕ ሓይሊ ነቲ ሎሚ ኣሜሪካ ኣብ ልዕሊ ኢራን ዝፈጸመቶ መጥቃዕቲ ኮኒንዎ ኣሎ። ኢራን ቅድሚ ሕጂ ምስ እስራኤል ብኢደ ዙር፣ ማለት በቲ ኣብ ሊባኖስ ዘሎ ሕዝቡላህ፣ ኣብ የመን ዘሎ ሑትን ኣብ ፍልስጤም ቃዛ ዘሎ ሓማስን ኣቢላ እያ ክትቃለስ ጸኒሓ። ሓማስ ኣብ ልዕሊ እስራኤል ሓደ ፍልይ ዝበለ መጥቃዕቲ ድሕሪ ምፍጻሙ ግን እስራኤል ንሕዝቡላህን ሓማስን ብኸቢድ ከተጥቅዕ ጸኒሓ። ኣሜሪካ እውን ንጉጅለ ሑቲ ካብ ቀይሕ ባሕሪ ተበጊሳ ከቢድ ሃስያ ኣውሪዳትሎም። በዚ ምኽንያት ኢራን ኣብዚ እዋን እቶም ክትድግፎም ዝጸንሐትን መሻርኽታ ዝኾኑ ኣብ ጎና ኮይኖም ክቃለሱላ ብዙሕ ዓቕሚ ኣይረኸቡን። እስራኤል ግን ንኣሜሪካ ኣብ ጎና ብምስላፋ ዓቢ ጥቕሚ ንኽትረክብ ኣኽኢልዋ ኣሎ። እስራኤል ብ13 ሰነ 2025 ኣብ ልዕሊ ዓሰርተታት ኒውክሌሳውን ወተሃደራውን ዕላማታት ኢራን ሃንደበታዊ መጥቃዕቲ ፈጺማ። ቀዳማይ ሚኒስተር ቤንያሚን ናታንያሁ ዕላማ ናይቲ መጥቃዕቲ ኒውክሌሳዊ መደባት ኢራን ምፍራስ ምዃኑ ገሊጹ። ኢራን ግን ኒውክሌሳዊ መደባታ ሰላማዊ ምዃኑ ትምጉት። ከም ኣማሲኡ ድማ ኢራን ሮኬታትን ድሮናትን ብምልኣኽ ኣብ እስራኤል ደብዳባት ኣካይዳ። ክልቲአን ሃገራት ካብ ሽዑ ጀሚረን ንሰሙን መመላእታ ንሓድሕደን ምጥቕቓዕ ቀጺለን ይርከባ። ትራምፕ ንነዊሕ እዋን ኢራን ኒውክሌሳዊ ኣጽዋር ክትውንን ከም ዝቃወም ክገልጽ ጸኒሑ እዩ። ሓያሎ ሰባት እስራኤል ኒውክሌሳዊ ኣጽዋር ከም ዘለዋ ይኣምኑ፣ እስራኤል ግን ክትቅበሎን ክትነጽጎን ኣይትስማዕን። ትራምፕ ኣብ እዋን ጎስጓሱ ዝሓለፉ መራሕቲ ኣሜሪካ ኣብ ማእከላይ ምብራቕ መወዳእታ ዘይብሉ ዓሻ ውግኣት ጀሚሮም ክብል ነቒፍዎም ነይሩ። ንኣሜሪካ ድማ መወዳእታ ኣልቦ ካብ ዝኾኑ ውግኣት ከውፅኣ ምዃኑ ቃል ከም ዝኣተወ ይዝከር። ክቡራት ተኸታተልቲ መስትያት ቤትና፣ ንሕጂ ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።